እግዚኣብሔር ይመስገን። ናይ ሎሚ ስብከተይ ሓጻር እያ። እንታይ እያ ትብል? የሱስ ክርስቶስ ኣብ ናይ ከረን ስብከት ክሰብኽ ከሎ ኣፉ ዝኸፈተላ ቃል ሓንቲ እያ ነይራ። እንታይ ኢሉ? ብመንፈስ ድኻታት መንግስተ ሰማይ ናታቶም እያ እሞ ብፁዓን እዮም። በዚኣ ኣፉ ከፊቱ ብዙሕ ህዝቢ ተኣኪቡ ኣብቲ ከረን የሱስ ከም ዘሎ ፈሊጡ፣ የሱስ ድማ ደው ምስ በለ መጀመርያ ብመንፈስ ድኻታት መንግስተ ሰማይ ናታቶም እያ እሞ ብፁዓን እዮም ኢሉ። እግዚኣብሔር ይመስገን። ግን እንታይ ክንሓትት ኢና? ብመንፈስ ድኻ እንታይ ማለት እዩ? ኣብነት ዝኾነና መጽሓፍ ቅዱስ ባይብል ካራክተር ክንርኢ ኢና። እግዚኣብሔር ይመስገን። ነብርሃም እስከ ንውሰድ። ዋ፣ ኣብርሃም ደኣ ብኸመይ? እግዚኣብሔር ንኣብርሃም ክጽውዖ ከሎ ኣብቲ ሰዓት እቲ ወላ ሓንቲ ውላድ ዘይነበሮ ሰብኣይ እዩ ነይሩ። ግን ንዓቢ ህዝቢ ክገብረካ እየ፣ ንበረኸት ክትከውን ኢኻ፣ ንስምካ ከዕብዮ እየ፣ ንዝባርኹኻ ክባርኾም እየ፣ ንዝረግሙኻ ኩሎም ከዓ ክረግሞም እየ፣ ዓሌታት ኩላ ምድሪ ድማ ብዘርእኻ ክባረኹ እዮም ኢልዎ። ኣብርሃም ከዓ ንሰበይቱ ይሰብከላ፣ እግዚኣብሔር ከምዚ ኢልና፣ ዓሌታት ኩላ ምድሪ ብዘርእና ክባረኹ እዮም ኢልና። ንሳ ከዓ ሙማት ማህፀና ከይረኣየት ትኣምኖ ነይራ ነቲ ነገር እቲ። ግን ኣብ ዙርያኡ ምስ ረኣየስ ኣብ ቤተይ ዝወርስ የብለይን፣ ኣልኣዛር በዓል ደማስቆ እዩ ዝወርሰኒ ኢሉ ንእግዚኣብሔር ከዓ ይታረኾ ማለት እዩ። እግዚኣብሔር ይመስገን። ኣምላኽ ግን ኣይፋሉን፣ ካብ ከስዕኻ ካብ ውሽጥኻ ዝወፅእ ዘርኢ እዩ ክወርሰካ፣ ካባኻ ዝወፅእ ነገር ኣሎ ኢልዎ። እግዚኣብሔር ይመስገን። ሽዑ እግዚኣብሔር ከዓ ምልክት ክህቦ ደልዩ፣ ንዓ እሞ፣ ንዓ፣ ንዓ ንኣብርሃም ኢልዎ፣ ንዓ ንደገ ውፃእ፣ እስኪ ንሰማይ ጠምት ኢልዎ፣ ንከዋኽብቲ ሰማይ ክትቆፅረን እንተኣኺልካ ቁፀረን ኢልዎ፣ ንዘርእኻ ከዓ ከምዚ ከብዝሖ እየ ኢልዎ። ኣብርሃም ከዓ ብኣምላኽ ኣመነ እሞ ንፅድቂ ኮይኑ ተቆፅረሉ ይብለና። ግን ሓደ ነገር ክንርኢ ኢና ሎሚ ምሸት፣ እግዚኣብሔር ይመስገን። ጉዕዞ ኣብርሃም ካብቲ ቃል ተስፋ ክሳዕ እቲ ምሕቋፍ ቆልዓ ዝነበረ ክንርኢ ኢና። እንታይ ኣጋጢሙ ኣብ መንጎ? ይነብሩ፣ ቆልዓ የለን። ርብቃ ተስፋ ቆሪፃ። ሽዑ ሓደ ሓሳብ ኣምፅያ፣ ንሓሳብ ኣምላኽ ዝድግፍ መሲልዋ። ንገረዳ ጥምት ኣቢላታ ኣጋር ሪኣ። ዋ፣ ትወልድ ወላድ ኣብዚኣ ኣላ እንድያ። ነዚኣ ኣምፅያ ኣብ ሕቑፊ ኣብርሃም ዘይሂባ። ኣብርሃም፣ ስማዕ፣ እዚኣ ሰበይቲ እዚኣ እተዋ። እግዚኣብሔር ዝበለና ከዓ ብዙሕ ተስፋ ብኣኣ ክንስመ ኢና ኢላታ። ዋ ኢልኪ? እወ ኢለ። ብዙሕ ኣይከይድን እየ፣ ምክንያቱ ነቲ ናይ ኣዳምን ሄዋንን ከይዘክረኩም ከምኡ ማለት ኣይኮንኩን። እንታይ ኣጋጢሙ ሽዑ? ብኡ ብኡ ኣጋር ጠኒሳ። ምስ ጠነሰት ሽዓ ሽዓ ክተቃልላ ጀሚራ። ንሳራ ክትንዕቃ ጀሚራ። ረኣይዎ እሞ፣ እቲ ንኣምላኽ ናይ ሰብ ዝኾነ ሓሳብሲ ንርእስኻ እዩ ዝኸፍኣካ፣ ንርእስኻ እዩ ዝጎድኣካ፣ ንዓኻ እዩ ተመሊሱ ዝወቕሰካ፣ ንዓኻ እዩ ተመሊሱ ዝወግኣካ። መምፅኢት ሓሳብ ባዕላ፣ ሽዑ ከዓ ከሳሲት ባዕላ። ሽዑ እንታይ ኣጋጢሙ? ኣብ መወዳእታ እግዚኣብሔር ንኣብርሃም ተራእይዎ፣ ወዲ 99 ዓመት ምስ ኮነ፣ ካብ ሰበይትኻ ሳራ ውላድ ክህበካ እየ ኢልዎ። ኣብርሃም ከዓ ብልቡ ሰሓቐ ይብል። ፋ፣ እስማኤል ግዳ ኣብ ቅድሜኻ ተዝቐውም፣ ንእስማኤል ግዳ ተትባርኾ ኢልዎ። ኖ፣ ኖ፣ ኖ። እግዚኣብሔር ድማ ልክዕ ከምቲ ዝበሎ ንሳራ በፂሕዋ፣ ውላድ ከዓ ሂብዋ። እግዚኣብሔር ይመስገን። ስሙ ድማ ይስሓቅ ኢላ ሰሚያቶ። በዚ ደው ኣይበለን። ብስጋ ተዘርአ ነገር ፍሪኡ ኣዝዩ ይመሪር። ክነግረኩም ኣሕዋተይ፣ እንታይ ኣጋጢሙ ድሕሪኡ? ሽዑ ኣብርሃም ዓቢ ምሳሕ ኣዳልዩ። ክነንብቦ ኢና እዚ ነገር እዚ። ኣብ ዘፍጥረት ምዕራፍ 21 ካብ 8 ዘሎ ክንብቦ እዩ። እግዚኣብሔር ድማ ከምቲ ዝበሎ ንሳራ በጽሓ። እግዚኣብሔር ከዓ ንሳራ ከም ተዛረቦ ገበረላ። ሳራ ድማ ጠነሰት፣ ወዲ እውን ጠነሰት። በቲ ኣምላኽ ተዛረቦ ምዱብ ወርሓት ከዓ ንኣብርሃም ኣብ እርግኑ ወዲ ወለደትሉ። ኣብርሃም ድማ ነቲ ተወልደ ህፃን፣ ተወልደ ወዱ ሳራ ዝወለደትሉ ስሙ ይስሓቅ ኣውፃሉ ኢሉ ይቕጽል። ግን ክቕጽል እየ ኣብ ታሕቲ ካብ ጥቕሲ 8። እቲ ቆልዓ ከዓ ዓበየ፣ ጡቡ ሓደገ። በታ ይስሓቅ ጡብ ዝሓደገላ መዓልቲ ድማ ኣብርሃም ዓቢ ምሳሕ ገበረ። ሳራ ድማ እቲ ኣጋር ግብፃዊት ንኣብርሃም ዝወለደትሉ ወዲ ከላግጽ ረኣየት። ንኣብርሃም ከዓ ወዲ እታ ባርያ እዚኣ ምስ ወደይ ምስ ይስሓቅ ኣይወርስን እዩ እሞ ነዛ ባርያ እዚኣ ንወዳን ኣውፅኣዮም በለቶ። እዚ ነገር ከዓ ንኣብርሃም ብምኽንያት ወዱ ኣዝዩ ክፉእ ኮይኑ ተራእዮ። ኣብቲ መጀመርያ ምስ ኣቃላለታ ሰጒጋታ እያ። ውላድ ስለ ዘይነበሮ ብዙሕ ኣይተሰምዖን ኣብርሃም። ኣብቲ ካልኣይ ግን ውላድ ስለ ዘምፀአ፣ እስማኤል ዝበሃል ውላድ ስለ ዘለዎ፣ ክሰጓስ ክፉእ ኮይኑ ተራእይዎ፣ ብጣዕሚ ተሸጊሩ። ሽዑ መወዳእታ ሓደ ነገር ኮይኑ፣ እግዚኣብሔር እንታይ ኢልዎ ንኣብርሃም? ልክዕ ከም ሰበይትኻ ትገብር ዝበለትካ ከምኡ ግበር፣ ስጎጎ ነቲ ቆልዓ ኢልዎ። ምስ ኣዲኡ ጌርካ ስደዶ ኢልዎ፣ ኣፋንዎ ኢልዎ። ኣፋንዎ። ኣብቲ ገዛ መን ተሪፉ? ይስሓቅ፣ ሳራ፣ ኣብርሃም። በቃ። ካብታ እቲ እዚ ናይ ተስፋ ቆልዓ እዩ። እቲ እግዚኣብሔር ተዛረበሉ፣ ዓሌታት ኩላ ምድሪ ብዘርእኻ ክባረኹ እዮም። ንዝረግሙኻ ኩሎም ክረግሞም፣ ንዝባርኹኻ ኩሎም ክባርኾም። እቲ ናይ ተስፋ ዝጽበዮ ዝነበረ ድሕሪ ክንደይ ዓመታት ካብታ ማህፀና ሞይቱ ዝነበረ ሳራ ተረኺቡ። ነስተውዕል። ኣርእስትና እንታይ እዩ? ብመንፈስ ድኻታት መንግስተ ሰማይ ናታቶም እያ። ኣብዚ ሰዓት ግን ሓደ ነገር ኣጋጢሙ። ካብታ ኣብርሃም ንወዱ ይስሓቅ ክሓቁፍ ዝደነነላ ዝቐንዐ ኮይኑ ይስምዓኒ ንዓይ። ስለምንታይ ክነግረኩም እየ። ሓደ ነገር ግን ነስተውዕል። ኣብ መጀመርያ ዋላ እግዚኣብሔር ሓደ ግዜ ርኢናዮ ነይርና። እግዚኣብሔር መጀመርያ ንሰብ ክፈጥሮ ከሎ ኣብ ውሽጡ ናቱ ቻነል እዩ ፈጢሩሉ። ኣዳም ይብል፣ እግዚኣብሔር ከዓ፣ ኣዳም ከዓ ኣቤት ይብል። ብመንፈስ እዮም ዝራኸቡ ነይሮም። ብውሽጢ፣ ኣብ ውሽጢ፣ ኣብ ልቡ። ኣብ ደጊኡ ከዓ ህያብ ኣምላኽ ነይሩ። ገነት ኤደን፣ ሰበይቱ ሄዋን፣ ኩሉ ንዕኡ ዘድሊ ነገር ህያብ ኣምላኽ ኣብ ደጊኡ ነይሩ። ሕጂ ኣብ ውሽጢ ኣምላኽ ምስ ኣምላኽ ይዘራረብ፣ ድምፂ ኣምላኽ ይሰምዕ፣ ምኽሪ ኣምላኽ ይሰምዕ፣ ቃል ኣምላኽ ይሰምዕ። እቲ ቻነል ጽሩይ እዩ ነይሩ። ደሓር ግን ሓጢኣት ምስ ገበረ ነገራት ተገላቢጡ። እቲ ህያብ ኣምላኽ ዝበሃል እቲ ነገራት ኣብ ውሽጢ ሰብ ዘይኮነስ ካብ ሰብ ወፃኢ ዘሎ ነገራት፣ ኣምላኽ ንዓኻ ክኸውን ኢሉ ዝሃበካ ነገር ማለት እዩ። ማቴሪያል ነገራት ኣብ ውሽጢ ኣዳም ኣትዩ። ክውንን ናይ ምድላይ ሕርፋን ሒዝዎ፣ ክገዝእ ምሽ ከም ኣምላኽ ናይ ምዃን ድሌት ኣትይዎ። ሽዑ ተገላቢጡ ኣብ ውሽጢ ተረኣየ። እቲ ዝባርኾ፣ እቲ ክሰምዖ ባህ ዝብሎ ዝነበረ ድምፂ ካብኡ ክሕባእ ጀሚሩ። ኣዳም ምስ በሎ ካብ ድምፂ እግዚኣብሔር ክሕባእ ጀሚሩ፣ ክኽወል ጀሚሩ፣ ክርሕቕ ጀሚሩ። ኣብዚ ኸዓ ይስሓቅ ህያብ ኣምላኽ እዩ፣ ኣምላኽ ኣይኮነን። ይስሓቅ ከ ኣምላኽ ንኣብርሃም ዝሃቦ ህያብ እዩ፣ ማቴሪያል እዩ፣ ነገር እዩ። ኣብ ውሽጢ ይኮነን ቦትኡ፣ ኣብ ደገ። ግን እግዚኣብሔር ሽዑ ንኣብርሃም ክምክሮ ደልዩ። ኣብርሃም፣ ኣብርሃም ኢልዎ። ኣቤት። ኣብቲ ምዕራፍ 22 ንርኣዮ። እንታይ ኢልዎ? ድሕሪ እዚ ከዓ ኮነ፣ ኣምላኽ ንኣብርሃም መከሮ፣ በሎ እውን፣ ኣብርሃም፣ ንሱ ኸዓ እኔኹ በለ። እምበኣር ነቲ ትፈትዎ ሓደ ወድኻ ይስሓቅ ውሰድ፣ ኣብ ምድሪ ሞርያ ኺድ፣ ኣብኣ ድማ ኣብ ሓደ ካብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰዋኣዮ። ንሕና ነዛ ነገር ጥራይ ኢና ሒዝና፣ ንጽባሒቱ ድማ ኣብርሃም ሒዝዎ ከይዱ ሰዊእዎ ኢና ንፈልጥ። ነስተውዕል። ክንደይ ዓመት እዩ ተጸቢቡ? ነቲ ቆልዓ ክረክብ ከኣ ኣብ መገዲ ዘጋጠሞ ነገራት ንርኣዩ። ሰብኣይ እዚ ካብ ዝሞተ ማህፀን ዝተረኽበ ቆልዓ ንኣምላኽ ክማጎተሉ ዝኽእል ብዙሕ ነጥብታት ኣለዎ። እቲ ተስፋ መጀመርያ ብኣልኣዛር በዓል ደማስቆ ይመስለኒ ነይሩ። ኣይኮነን፣ ካብ ከርስኻ ዝወፅእ ቆልዓ ኢልካኒ። ሽዑ ካብ ከርሰይ ዝወፅእ ቆልዓ እስማዒል መስለኒ ነይሩ። ሽዑ ኸዓ ኖ፣ ካብ ሰበይትኻ ሳራ ውላድ ክህበካ ኢልካኒ። ሕጂ ኸዓ ነቲ እንኮ፣ ነቲ ሓደ ወደይ ንዕኡ ክስዎ፣ ንዕኡ ኢደይ ክዝርግሓሉ። ኣስተውዕሉ። ሕሰብዎ እሞ፣ ኣብ ድንኳን እዮም ዝቕመጡ ነይሮም። እግዚኣብሔር ምስ ተዛረቦስ ረኣይዎ እሞ፣ ውላዱ ደቂሱ ክሪኦ ከሎስ፣ እቲ ብድግድግ ዝብል ከዋኽብቲ ኣብ ልዕሊኡ ኣብሪህሉ ክሪኦ ከሎስ፣ እሞ ኸዓ ሕሰብዎ እሞ፣ ብገዛእ ናቱ ካራ ሒዙ ወዱ ከምዚ ገይሩ ክስውእ። ኣብ ምድሪ ብዘይ እቲ የሱስ ክርስቶስ ንዓና ንኸድሕን ዝኸፈሎ ዋጋ፣ ከቢድ ስቓይ፣ ከቢድ ሞት ሓዲግና ኣብ ምድሪ ከም ኣብርሃም ዝተሰቐየ ሰብኣይ የለን። በዓል ዳዊት እቲ ውግእ ኣብ ደጊኦም እዩ ነይሩ። ዋላ እቲ ከቢድ ዝበሃል ስቓይ ናይ እዮብ ኣብ ገዛ ርእሱ እዩ ወሪዱ፣ ኣብኡ እዩ ወሪዱ። ኣባኻ ዝኾነ ስቓይ ኮ ትኽእሎ ኢኻ። ሕሰብዎ እሞ፣ ገዛ ውላድካ እሞ ኸዓ ብኖርማል ዝመጽእ ቆልዓ ኣይኮነን፣ ተጸቢኻ፣ ዓመታት ተጸቢኻ ዘምጻእካዮ ቆልዓ ብገዛእ ኢድካ ዘርጊሕካ ክትስውኦ። ሽዑ ኣብ ዕብራውያን እንታይ ይብል መስለኩም? ኣብ ዕብራውያን እንተ ደኣ ርኢና፣ ምዕራፍ 11 ጥቕሲ 17። ኣብርሃም ምስ ተፈተነ ኢሉ፣ ብእምነት ንይስሓቅ ሰውኦ። እቲ ተስፋ ዝተቐበለ፣ ነቲ ብይስሓቅ ዘርኢ ክጽዋዓልካ እዩ ተባሂሉ ዝነበረ ሓደ ወዱ ወፈዮ። ኣምላኽ ካብ ምዉታት ከተንስኦ ከም ዝከኣሎ ሓሲቡ፣ ካብኡ እውን ብምሳሌ መሊሱ ረኸቦ ኢሉ። ራእይዎ። ኣምላኽ ኣብ ዝተወሰነ ግዜ ብጀካ ካብኡ ናብ ካልእ ክንጥምተሉ ዘይደልየና ኩነታት ኣሎ። ከም ውሉዱ ኣብ ትሕቲ ዝኾነ ይኹን ኩነታት ብጀካ ናብኡ ናብ ካልእ ክጥምት ዘይደልየካ ክንድኡ ዝሃርፈካ እውን ኣቦኻ እዚ ኣምላኽ እዚ ኸዓ ብጣዕሚ ቀናእ ኣምላኽ እዩ። ንርእሱ እዩ ዝቐንኣካ። ክፈጥረና ከሎ ንርእሱ ውሉድ ክንኮኖ እዩ ፈጢርና። ንርእሱ ክንኮኖ እዩ ፈልዩና። ስለዚ ንኣብርሃም እንታይ እዩ ዝገብሮ ዘሎ? ጠመቱ ድዩ ናብ ይስሐቅ ከይዱ? እዚ ነገር እዚ ክእለ ኣለዎ። እቲ ነገር ካብ ውሽጢ ክወፅእ ኣለዎ። ኣብ ደገ እንተሎ ሽግር የለን። ኣብ ደገ ብዘሎ ነገር ውሽጥኻ ሓሳብካ ኣይስረቕን እዩ፣ ኣይተሓዝን እዩ፣ ኣይከብደካን እዩ። ስለዚ እዚ ኣምላኽ ኣብ ውሽጡ ነገራት ከኣ ኣብ ደገ ክሳዕ ዘይኮነ እቲ ናይ ህይወት ሽግር ኩሉ ሻዕ እዩ ዝቕጽል ኣብ ኣመንቲ ዋላ ኣባና ማለት እዩ። ስለዚ ኣነ ኣብ ህይወተይ እቲ ኣምላኽ ዝሃበኒ ኣብ ውሽጢ ኣትዩ ቦታ ሒዙ ስለ ኣሎ ምስ ኣምላኽ ስለ ዝጫረት ኣምላኽ ነዚ ክኣልዮ እዩ ዝደሊ። ስለዚ እቲ ኣብ ህይወት ዝለዓለኒ ፈተና ታርጌቱ ንዑ እዩ። እቲ ኣብ ህይወት ዝመፀኒ ኩሉ ነገር እግዚኣብሔር ሓደ ነገር እዩ ዝሰርሕ ዘሎ። ስለዚ እንታይ ኣጋጢምዎ ንኣብርሃም? ነቲ ህያብ ኣምላኽ ኣብቲ ቦትኡ እዩ ከቐምጦ ዘለዎ፣ ኣብቲ ናይ ኣምላኽ ቦታ ኣይኮነን። ስለዚ ሓሲቡ ሓሲቡ ብመንፈስ መርሚሩ ነቲ ቃል ኣምላኽሲ ኢልዎ ካብ ዝሞተ ማህፀን እዩ ሂብኒ። ስለዚ ዋላ እንተ ደኣ ሞይቱስ ተመሊሱ ክህበንስ ይኽእል እዩ ኢሉ ኣሚኑ። እግዚኣብሔር ይመስገን። ካብ ዝሞተ ነገር ህይወት ዘውፅአ ኣምላኽ ንዝሞተ ነገር ህይወት ክህብ ይኽእል እዩ። እዚኣ ምግላፅ እዚኣ ኣይምረኸብናያን ነይርና፣ ካብ ኣብርሃም ኢና ተማሂርና። እዚኣ ነገር እዚኣ ኣብ ብሉይ ኪዳን ተገሊጻ ኣላ። ኣብ ሓድሽ ኪዳን የሱስ ክርስቶስ እንታይ ኢሉ ተዛሪቡ መስለኩም? እቲ ንህይወቱ ዝረኽባ ከጥፍኣ እዩ። እቲ ንህይወቱ ምእንታይ ኢሉ ዘጥፍኣ ክረኽባ እዩ። ወላ ህይወት የሱስ ረኣይዋ። ህይወት የሱስ ብምጥፋእ እያ ኣነን ንስኻትኩም ፈሪና። ብምጥፋእ እታ ህይወት እያ ተረኺቡ። ስለዚ ኣብ ቅድሚ ኣምላኽ ንወዱ ይስሐቅ ክስውኦ እግዚኣብሔር ከዓ መሊሱ ህይወት ክህቦ ይኽእል ኢሉ ኣሚኑ። ስለዚ ነዚ ነገር እዚ ክገብር ዝኽልክሎ ነገራት ኩሉ ክዓጽዎ ነይርዎ። እንታይ ገይሩ? ንሰበይቱ ኣይነገራን። ሕሰብዎ እሞ ንሰበይቱ ብምንም ተኣምር ኣይነገራን። እንተዝነግራ እንታይ መጋጠመ? እንደገና ነቶም ኣግራዱ ንእግዚኣብሔር ሰዊና ክንመጽእ ኢና ኢልዎም ምስ ከደ ኣብኡ እዩ ገዲፍዎም፣ ኣይነገሮምን። እግዚኣብሔር ከዓ ስቕ እዩ ዝብል። ነቲ ዋላ ከብትኻ ዘይበልዓካ ኣቦይ ኢልዎ ዋላ እቲ ወዱ ይስሐቅ። ከምቲ ቅድሚ ሕጂ እንገብሮ ሲ እቲ ዕንጨይቲ እንሀለ፣ እቲ ኻራ እንሀለ፣ እቲ መስዋእቲ የሎ ኢልዎ። እስኻ ኢኻ ተዝብሎ ኸ? ከምዚ ኣነ ንስኻትኩም ዝገበርናዮ ስግረ ዶብ ምገበረ፣ ንግብፂ ምሃደመ፣ ኣቦይ ከምዚ ክገብረኒ ሓሲቡ። ሽዑ ኖ ኖ፣ እግዚኣብሔር ንርእሱ ይሓሊ እዩ። ኣብኡ እግዚኣብሔር ከዳልወልና ኢልዎ። ሽዑ ምስኡ ኮይኑ መሰውኢ ሃኒፁ ብእምኒ ገይሮም ሰሪሖም። እቲ ዝሕግዞ ዘሎ ከዓ ይስሓቅ እዩ። ሽዑ ኣብ መወዳእታ ኩሉ ምስ ወደ በል ይስሓቅ፣ እቲ ክስዋእ ዘለዎ ንስኻ ኢኻ ኢሉ ኢዱን እግሩን ኣሲርዎ ኣብቲ መሰውኢ ገይርዎ። ካብ ክሳዕ እታ ንድሕሪት ክጥምተላ ዘይክእል ነጥቢ ዝበፅሕ እግዚኣብሔር ስቕ ኢሉ። እንታይ እዩ ዝኸውን ዘሎ? ነገራት እዩ ዝወፅእ ዘሎ። ህያብ ኣምላኽ ካብቲ ናይ ኣምላኽ ቦታ እዩ ዝወፅእ ዘሎ። እግዚኣብሔር ንዓኻ ዝሃበካ ጣዖትካ ክኸውን ኣይኮነን፣ ኣምላኽካ ክኸውን ኣይኮነን ሂብካ። እቲ ዝህበካ ኩሉ ኣብ ዙርያኻ ዘሎ ነገር ኩሉ ንዓኻ ክኸውን እዩ ሂብካ፣ ኣምላኽ ግን ኣይኮነን። እቲ ቀዳማይ ክኸውን ዝግብኦ ቀዳማይ ምስ ኮነ እዩ መገድኻ ብርሃን ዝኾነ። እግዚኣብሔር ይመስገን። ታሪኽካ ዝልወጥ እግዚኣብሔር ይመስገን። ዓሌታት ኩላ ምድሪ ብዘርእኻ ዝባረኹ ዝተባህለሉ ሰብኣይ፣ ሃሌሉያ፣ ከምቲ ስቓዩ ሓሊፉ። ሽዑ ኢዱ ምስ ዘርግሐ፣ "ኣብርሃም፣ ኣብርሃም" ኢሉ፣ "ሕደግ፣ ክሳዕ ክንዲ ምንታይ ንዓይ ከም ትፈርህ ርእየ" ኢልዎ። እግዚኣብሔር ይመስገን። ስለዚ ኣብ ውሽጥኻ ብጀካይ ካልእ ከም ዘየለኻ ብርእሱ መሓለ ይብል እግዚኣብሔር። ሽዑ በቃ ክሳዕ እዛ ሰዓት እዚኣ ኣብርሃም ንብል ዘለና ኣብ ቅድሚ እግዚኣብሔር፣ ሃሌሉያ፣ ዝኸፈሎ መስዋእቲ ነይርዎ። እግዚኣብሔር ይመስገን። ጥዑይ ዝኾነ ሪሌሽንሺፕ ክቕጽል ክልቲኦም ወገን ክኸፍልዎ ዘለዎም መስዋእቲ ኣሎ። ስለዚ የሱስ ክርስቶስ ስሌና እቲ ክቡር ዝኾነ ህይወት ተደኣ ሂብና፣ ስሊኡ ኸ ንሕና እንታይ መስዋእቲ ንገብር ኣለና ሎሚ? ጥዑይ ሪሌሽንሺፕ ክቕጽል ተደኣ ኮይኑ፣ ሪሌሽንሺፕ ኣለና ምስ ክርስቶስ፣ ዝምድና ኣለና ምስ ክርስቶስ። ከምቲ ኣብርሃም ምስ ኣምላኽ ዝነበሮ ዝምድና ክቕጽል፣ እቲ ሓደ ፓርት፣ እቲ ሓደ ወገን ዝሓተቶ ከፊልዎ። እቲ ግዲኡ ይገብር፣ እቲ ከዓ ግዲኡ ይገብር። ጥዑይ ሪሌሽንሺፕ ከዓ ይቕጽል። እግዚኣብሔር ይመስገን። ስለዚ ሎሚ እውን ነግረኩም ኣለኹ፣ ህይወትና ኣብ ክርስቶስ እያ ተሰዊራ ዘላ። ኣብዚ ታሕቲ እዩ ዕግርግር ዘሎ ኣሕዋተይ፣ ኣብዚ ታሕቲ እዩ፣ ኣብዚ ነገራት እዩ ምባእስ ዘሎ ኣሕዋተይ፣ ኣብዚ ነገር እዩ ብዙሕ ነገር ዘሎ ኣሕዋተይ። ኣብ ላዕሊ ኩሉ ሰላም እዩ። ብመንፈስ ድኻ እንታይ ይገብር ክነግረኩም? ኣብርሃም ሕጂ ብመንፈስ ድኻ ስለምንታይ ኣምፂእናዮ እንተ ኢልና፣ ብስጋ ዝረአ ነገር ነይርዎ ክኸውን ይኽእል እዩ። ዋላ ኣብቲ ዘፍጥረት ምዕራፍ 13 ሎጥ፣ ሶሪ፣ ሎጥ እቲ ወዲ ሎጥ ምስ ሓዝዎሲ ከይዱ ተዋጊኡስ ብዙሕ ምርኮ ማሪኹ ነይሩ። ብዙሕ ወርቂ፣ ብሩር፣ ብዙሕ ከብቲ ከዓ ነይርዎ። ብዛዕባኡ ግን ኣይኮነን። ኣብዛ ሰዓት እዚኣ ሓንቲ ከም ዘይብሉ እዩ ኣብ ቅድሚ ኣምላኽ። ኩሉ ዘለዎ ነገር ኣውፂእዎ። ኣብዛ ሰዓት እዚኣ በይኑ እዩ፣ ንሱን ኣምላኽን። ኣብ መንጎ ኣምላኽን ኣብ ቅድሚኡን ዘሎ ከልካሊ ብምሉኡ የለን። ሕጂ እዚ እዩ ብመንፈስ ድኻ ኣቦይ ይብሎ። ኣምላኽ ከዓ ከምዚ መስዋእቲ እዩ ዝፈቱ። ወደይ ከዓ ይብሎ። ሸለል ኣይብሎን፣ ደሃይካ ይብሎ። ስሌኻ ኣኻውሕ ነቕነቕ ከብል እየ ይብሎ። እግዚኣብሔር ይመስገን። ንምርዳእኻ ሰይፈይ ክመልሕ እየ ይብሎ። እግዚኣብሔር ይመስገን። ህይወትና ከዓ ኣብ ሰማይ እያ ተሰዊራ ዘላ፣ ኣብ ምድሪ ኣይኮነትን። ስለዚ ብናይ ምድሪ ነገር ኣይኮናን ጉዳይና፣ ብዛዕባ ናይ ምድሪ ነገር ኣይኮነን። ጳውሎስ እንታይ ኢሉ? ኣብ ላዕሊ ዘሎ ድለዩ፣ ኣብ ታሕቲ ኣይኮነን። ህይወትኩም ኣብ የማን ኣምላኽ ኣብ ሰማይ ተሰዊራ ኣላ። ጳውሎስ ባዕሉ እንታይ ኢሉ? ንዓይ ህይወተይ ክርስቶስ እዩ ኢሉ። በቃ ምሟት እውን ረብሓ እዩ ኢልዎ። ስለዚ ንህይወቱ ክማጎተላ ኣይንርእዮን ኢና። ንህይወቱ ብምጥፋእ ከም ትርከብ ብምሳሌ ካብ ኣብርሃምን ካብ የሱስን ተማሂርዎ። እግዚኣብሔር ይመስገን። ሎሚ እውን ንሕና ንክርስቶስ ንስዕብ ዘለና። ህይወትና ብምጥፋእ ኣብ ክርስቶስ ተሰዊራ ከም ዘላ ንሕሰባ፣ ንረኣያ፣ ንእመና ኸዓ። ሃሌሉያ። ስለምንታይ ኢና ግን እዚ ኣርእስቲ እዚ ኣምፂእናዮ? ብመንፈስ ድኻታት ኢልዎም የሱስ ክርስቶስ ክዛረብ ከሎ፣ መንግስተ ሰማይ ናታቶም እያ፣ ናይ ካልእ ኣይኮነትን። ሎሚ ብመንፈስ ድኻ ዲኻ? ሎሚ ብመንፈስ ድኻ ዲኺ? እንታይ ግን መንፈስ ድኻ? ኣብርሃም ኩሉ ከሎ ኣብ ቅድሚ ኣምላኽ ገለ ከም ዘይብሉ፣ ኣብ ስደት ከም ዝነብር ኮይኑ እዩ ዝነብር ነይሩ። እዚ እዩ ኸዓ ንኣምላኽ ዝምችኦ። ኣምላኽ ናብ ድላዩ ይጠውዮ፣ ምኽሩ የስምዖ። ሃሌሉያ። እቲ ጥፉእ ወዲ እውን ንረኣዮ። ዘለዎ ዘበለ ኩሉ ምስ ኣጥፍአ ናብ ቤት ኣቦኡ ተመሊሱ። ኣብ እግሪ ኣቦኡ ወዲቑ፣ ንሰማይን ንዓኻን ሓጢኣት ገይረ እሞ ደጊም ወድኻ ክበሃል ኣይበቅዕን እየ። እዚ እቲ ዝጠዓመ ድምፂ ኣሕዋተይ። ኣብ እግሪ ኣቦኻ ምውዳቕ። ግን ናይቲ ዓቢ ውላድ ኣብቲ ቤት ዝነበረ ኣይተሓጎሰን። በቲ ነገር እቲ ኣይረኣየን። ኣብ እግሪ ኣቦኡ እውን ኣይወደቐን። እንታይ ይመስሎ ነይሩ? እቲ ዘገልግሎ፣ እቲ ታሽሙ ዝገብሮ ከም ግዙእ እዩ ዝነብር ነይሩ ኣብቲ ቤት ማለት እዩ፣ ኣብ ቅድሚ ኣቦኡ። ኩሉ ከለዎስ ገለ ከም ዘይብሉ። ሎሚ ኣብ ቤት ኣቦና ከመይ ኮይና ንነብር ኣለና? ኣብ እግሪ ጎይታ ዶ? ልክዕ ከም ማርያም፣ ማርያም ማርታን ረኣይዋን። ማርያም ኣብ እግሪ የሱስ ወዲቓ። ብመንፈስ ድኻ ማለት ኩሉ ሻዕ ምድላይ እዩ። ንጸግኡ ምድላይ፣ ንቅድስንኡ ምድላይ፣ ንፍቕሩ ምድላይ፣ ንምሕረቱ ምድላይ፣ ንጸግኡ ምድላይ፣ ኩሉ ሻዕ ምድላይ፣ ኩሉ ሻዕ ምድላይ። ናብ ምስሊ ኣርኣያኡ ክሳዕ ትልወጥ፣ ንክርስቶስ ክሳዕ ትመስል። ሃሌሉያ። ኩሉ ሻዕ ምድላይ፣ ነቲ ኣብ ክርስቶስ ዘሎ ነገር እናረኣኻ ኩሉ ሻዕ ምድላይ። ክገርመኩም፣ ስለምንታይ ኢና ዘይንልምን መስለኩም? በዚ ነገር ስለ ዝዓገብና፣ ኩሉ ዝመልኣልና ይመስለና፣ ዝሃብተምና ስለ ዝመስለና። ዕሩቓት ምዃንኩም ዶ ኣይትፈልጡን ኢኹም ኢልዎም ኣብ ራእይ ዮሃንስ። ነዳይን ዕዉርን ወላ ሓንቲ ዘይብልካ ምዃንካ ዶ ኣይትፈልጥን ኢኻ? ስለዚ ክቡር ኩሕሊ ካባይ ክትኳሓለሉስ ለምን ኢልዎ። ናባይ ምጻእ። ስለዚ ሲ ኣምላኽ ኣዒንትና ተደኣ ከፊትዎ፣ ክሳዕ ክንምንታይ ዕሩቓት፣ ክሳዕ ክንምንታይ ዘደንግጹ፣ ክሳዕ ክንምንታይ፣ ስለምንታይ ይመስለኩም ሰማይ ንሓጢኣተኛታት ዘይምችኦም ክነግረኩም? እቲ ናይ ኣምላኽ ነገር የብሎምን። ኣብኡ ብጽድቂ እዩ ዝንበር፣ ኣብኡ ብፍቕሪ እዩ ዝንበር፣ ኣብኡ ብቅድስና እዩ ዝንበር። ልብስኻ ንሱ እዩ። ግን ንሱ ተደኣ ዘይብልካ፣ ልክዕ ከምዚ ኣብዚ ምድሪ ዘሎ ጥራይ እዩ። ኣብ ደገ ዝወጽእ ሰብ ረኣይዎ፣ ክነብር ይኽእል? ኣይነብርን እዩ። ኣይነብርን እዩ። ኣይነብርን እዩ። ዕርቃንካ ወጺኻ ክትወጽእ ትኸይድ ትኽእል? ኣይትኽእልን ኢኻ። ስለዚ ኣብ ሰማይ እንታይ ከም ዘድልየና ኣዒንትና ተደኣ ተኸፊቱ፣ ኩሉ ሻዕ ኢና ንልምን። ንክርስቶስ ክንመስል ኣዒንትና ተደኣ ተኸፊቱ፣ ኩሉ ሻዕ ኢና ንልምን። ኩሉ ሻዕ ጸግኡ፣ ኩሉ ሻዕ ምሕረቱ፣ ኩሉ ሻዕ ሳህሉ፣ ኩሉ ሻዕ ቅድስንኡ፣ ኩሉ ሻዕ ሞገሱ ኢና ንልምን ኣብ እግሩ ኩሉ ሻዕ። ማርያም ንዕኡ ኣስተውዒላ። ማርታ ግን ዝልመን ነገር የብላን። She's okay። ንዕኡ ግን ክትሕግዞ፣ ክተብልዖ፣ ክተስትዮ፣ ኣሕዋተይ፣ ንየሱስ ዝግበር ዘለና ነገር ከይመስለና። ንየሱስ ዝወሃብ ነገር የብልናን። ንሕና ንየሱስ ዘለዎ፣ ንኣምላኽ ዝምችኦ ነገር የብልናን። ከምኡ ኢና ንሕና። ንሱ እዩ ንዓና ዘለዎ። ስለዚ እቲ ወሃቢ ናባና ከፍስስ ከሎ እያ ህይወት ትጥዒ። እቲ ወሃቢ እቲ ጸግኡ ናባና ብምልኣት ክውሕዝ ከሎ እዩ፣ ንሕና ኸዓ ክንሰትዮ ከለና እዩ ዝጥዕመና። እቲ ክህብ ዝግብኦ ክህብ ከሎ እዩ ዝጥዕም። እቲ ክቕበል ዘለዎ ኣብቲ ናይ ምቕባል ቦትኡ፣ እቲ ወሃቢ ኸዓ ኣብቲ ቦትኡ። ስለዚ ኣምላኽ ከም ወሃቢ እንተዘየንጊስናዮ፣ ንሕና ኸዓ ኩሉ ዘድልየና ኣብ እግሩ ተዛዝዮ ወዲቕና፣ ብመንፈስ ድኻታት ኣይንኸውንን ኢና። መንፈስ ድኻ እንተዘይኮይንካ ኸዓ መንግስቲ ሰማይ ናትካ ኣይትኸውንን እያ። እቲ ዓቢ ወዲ ኣብ ቤት እንታይ ገይሩ ኢሉ ዝልምን ኣይነበሮን ነቦኡ። ሕጂ ኣቦኡ ኸዓ እንታይ ይሓስብ ነይሩ? ኩሉ እቲ ቤት ዘሎስ ናቱ ምዃኑስ ዝርእዮ ዘሎ ይመስሎ ነይሩ ኣብ ቤት ከሎ። ሽዑ ክኻሰስ ከሎ ንርእዮ። ኣነ እኮ ምስ ኣዕሩኽተይ ዝሕጎሰላ ማሕስእ እኳ ኣይሃብካንን። እዚ ከምዚ ዝገበረ፣ እዚ ከምዚ ዝገበረ፣ እዚ ከምዚ ዝገበረ፣ እዚ ከምዚ ዝገበረ፣ ክስቶ ከምዚ ዝገበረ። ኣሕዋተይ፣ ኣብ ቦታና ንእቶ። ኣብርሃም ልክዕ ኣብ ቦትኡ እዩ ኣትዩ። ውህበት ኣምላኽ፣ ህያብ ኣምላኽን ኣምላኽን ንፈላልዮ። ነገራትን ህያብ ኣምላኽን ሓደ እዩ። ኩሉ ነገራት ኣብ ደጌኻ እዩ ክኸውን ዘሎ። ብዛዕባኡ ክትበኣስ የብልካ፣ ብዛዕባኡ ክትዛረብ የብልካ። ኣምላኽ ግን እቲ ናቱ ዘበለ ኩሉ ካብኡ ክንቅበል። እግዚኣብሔር ይመስገን። ሃሌሉያ። ስለዚ ኣብዚ መንፈስ እዚ ከለና ክንጽሊ ኢና። እግዚኣብሔር ይመስገን። ግን ሓደ ነገር ክሓድገልኩም፣ ገለ ሕቶታት ክሓድገልኩም እየ። ቀዳመይቲ እንታይ እያ? ሓቀኛ ሪሌሽንሽፕ እንተ ደኣ ኣሎ፣ እቲ ዝምድና ወይ ድማ እቲ ሪሌሽንሽፕ ክቕጽል እንተ ደኣ ኮይኑ፣ ግድን እዩ ዝኽፈል መስዋእቲ ክህሉ፣ እቲ ሪሌሽንሽፕ መታን ክቕጽል። ስለዚ ምስ ክርስቶስ ዘለና ሪሌሽንሽፕ ክቕጽልሲ ዝኸፈልናዮ መስዋእትስ እንታይ ኣሎ? እስኪ ብግዜና ንርኣዮ። እስኪ ብገንዘብና ንርኣዮ። እቲ ዝሃበና እሞ ንርኣዮ። ንየሱስ ኢልና ዝኸፈልናዮ ኣሎ ዶ? ንሱ እኮ ህይወት እዩ ሂቡና። ምድሓንና እኮ ብዋጋ ናይቲ ብርቱዕ ስቓዩን ሞትን ዝተረኽበ እዩ። ውጽኢት ናይቲ ብርቱዕ ቃንዝኡ፣ ናይቲ ብርቱዕ ምግዓር ናቱ ኣብ መስቀል፣ ናይቲ ሞቱ ብኡ ዝተረኽበ ኢና ድሒንና። እታ ህይወት ካብኡ ረኺብና እያ። ካልኣይ፣ ኣብርሃምሲ ንግዝኡ ንይስሐቅ ክስውኦ ምዃኑ እናፈለጠ፣ ኣነን ወደይንሲ ንኣምላኽ ኣብቲ ሰዊእናሉ ክንመጽእ ኢና፣ እስኻ ኣብዚ ጽናሕ ዝበለሉ ምኽንያት እንታይ ኢልካ ትሓስብ? ንስኻ ኸ ምስ ክርስቶስ ዘለካ ዝምድና መታን ክቕጽል ዝዓግተካ ነገር ኣለሊኻስ ኣብ ከምኡ መገዲ ዶ ኣለኻ? እንታይ እዩ ምስ ክርስቶስ ከይትቕጽል ዝገብረካ ዝዓግተካ ነገር? እቲ ግዝኡ መዓገቶ፣ ሰበይቱ መዓገተቶ፣ ንይስሐቅ መታን ከይስውኦ። ንሱ ግን ብጥበብ ተመላሊሱ፣ ኣምላኽ ይመስገን። ሳልሳይ፣ ኩሉ ሻዕ ዋጋ ናይ ዘይምእዛዝ ካብ ዋጋ ናይ ምእዛዝ ይዓቢ እዩ። ብዘይምእዛዝካ እተምጽኦ እትኸፍሎ ዋጋ ኣዝዩ እዩ ብዙሕ። ኣምላኽሲ፣ ሶሪ፣ ኣብርሃምሲ ንኣምላኽ ተዘይእዘዞ ነይሩ እንታይ ምሰዓበ ኢልካ ትሓስብ? ምናልባሽ ታሪኽ ናይ ብሉይ ኪዳን ዶ ምተቐያየረ? ሎሚ ኸ ንስኻ ብምእዛዝካ ዝመጽእ ሰዓብ በረኸት ይረኣየካ ዶ? ሃሌሉያ። የሱስ እንታይ ኢሉ? ብመንፈስ ድኻታት መንግስተ ሰማይ ናታቶም እያ። ሃሌሉያ። ኣብዚ መንፈስ እዚ ተሲእና ክንጽሊ ኢና። እግዚኣብሔር ይመስገን። ሃሌሉያ። ብመንፈስ ድኻ፣ ሃሌሉያ፣ ኩሉ ሻዕ ኣብ እግሪ የሱስ ኮይኑ ዝልምን፣ ሃሌሉያ፣ ኩሉ ሻዕ ካብኡ፣ ኩሉ ካብኡ፣ ኩሉ ብእኡ፣ ኩሉ ካብኡ ምዃኑ ፈሊጡ፣ ሃሌሉያ፣ ኣብ መሐለዊ ደው ዝበለ፣ ሃሌሉያ። ኣምላኽ ክህብ ከሎ እዩ ዝሕጎስ። ንደቁ ከውርስ ከሎ እዩ ዝሕጎስ። ሃሌሉያ። ኣምላኽ ንደቁ ከውርሶ ዝደሊ ነገር ኣሎ። ሃሌሉያ። ኩሉ ሻዕ ኣምላኽ ከም ወሃቢ፣ ንሕና ከም ተቐበልቲ። ሃሌሉያ። ራባሳ ራባ ገላንተራ ማሳንታ። ብመንፈስ ድኻ መንግስቲ ሰማይ ናታቶም እያ። ሃሌሉያ። እቲ ንህይወቱ ዝረኽባ ኢሉ፣ ሃሌሉያ፣ ከጥፍኣ እዩ። እቲ ንህይወቱ ስለ ኢሉ ዘጥፍኣ ግን ክረኽባ እዩ። ብምጥፋእ ትርከብ ህይወት። ሃሌሉያ። እቲ ንዘበናት ንዓመታት ተጸበዮ እንኮ ወዱ እኮ ንኣምላኽ ኣይበቐቐሉን። ሃሌሉያ። ክሳዕ ክንድኡ ዶ መስዋእቲ ምኸፈልና ንሕና ሎሚ? ራባ ሳራባ ገራንደራ ማሳንዳ። ሃሌሉያ። ክሳዕ ክንድኡ ዶ ንኣምላኽ ንኣምኖ? ሃሌሉያ። ኣብ ናብራና፣ ኣብ ደቅና ዶ ንኣምላኽ ንኣምኖ? ሃሌሉያ። ኣብ ምእታውና፣ ኣብ ምውጻእና ዶ ንኣምላኽ ንኣምኖ? ሃሌሉያ። ኣብ እግሩ ንውደቕ ብመንፈስ ድኻታት። እስከ ንጎይታ ግዜ ውሰዱ። ሃሌሉያ። ለምንዎ ንኣምላኽ። ብመንፈስ ድኻታት ኩኑሉ። ሃሌሉያ። ኣብ እግሩ፣ ሃሌሉያ፣ ኣብ እግሩ። ራባ ሰራባ ገላንደራ ማሳንታ። ኣብ ላዕሊ ዘሎ ድለዩ። ሃሌሉያ። ኣብ ታሕቲ ዘሎ ኣይኮነን። ህይወትኩም ምስ ኣምላኽ ኣብ የማን ኣምላኽ ኣብ ክርስቶስ ተሰዊራ ኣላ ኢሉ። ሃሌሉያ። መዊትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ። ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ኣብ ላዕሊ ዘሎ፣ ሃሌሉያ፣ እስከ ንለምኖ። ጎይታ የሱስ፣ እቲ ኣባኻ ዘሎ ጸጋ፣ እቲ ኣባኻ ዘሎ ፍቕሪ፣ ሃሌሉያ፣ እቲ ኣባኻ ዘሎ ቅድስና፣ እቲ ኣባኻ ዘሎ ሓቂ፣ ሃሌሉያ፣ እቲ ኣብ ክርስቶስ የሱስ ዘሎ፣ ሃሌሉያ፣ ከም ዘለና ዘይኮነ፣ ሃሌሉያ፣ ካብኡ ኢና ንላበሶ፣ ሃሌሉያ። ኣብ ቦታና ንሱ ከም ወሃቢ፣ ሃሌሉያ፣ ከም ማርያም ኣብ እግሩ፣ ሃሌሉያ፣ ከም ማርያም ኣብ እግሩ፣ ሃሌሉያ። በዛ ምሸት እዚኣ ኣብዚ ቤት እዚ ዝፈስስ፣ ሃሌሉያ፣ ናይ እግዚኣብሔር ጸጋ ኣሎ፣ ሃሌሉያ። ናይ እግዚኣብሔር ቅብኣት ኣሎ፣ ሃሌሉያ። ኣእዳውኩም ጥራይ ኣልዕሉ፣ ሃሌሉያ። ንሱ ይርኢ ኣሎ፣ ሃሌሉያ። ነቲ ጎደሎኻ ክመልኦ እዩ፣ ሃሌሉያ። ከም ዘለካ ኣይኮነን፣ ሃሌሉያ። ካብኡ ንርእስ ንዓይንኻ ክትኳሓለሉ ኩሕሊ፣ ሃሌሉያ፣ ትጽብቐሉ፣ ሃሌሉያ። እግዚኣብሔር ንዓኻ ዘለዎ ክቡር ነገር ኣለዎ ሓወይ። ንዓኺ ዝኾነ ክቡር ነገር ኣለዎ ሓፍተይ። ሃሌሉያ። ጥራይ ኣእዳውካ ዘርግሕ። ሃሌሉያ። እቲ ወሃቢ ኣብ ቦትኡ ኣሎ። ሃሌሉያ። ብልግሲ ዝህብ ኣምላኽ። ሃሌሉያ። ብዘይ ልክዕ ዘፍስስ ኣምላኽ። ሃሌሉያ። ራባ ሳራባ ገላንደራ ማሳንዳ። ተቐበል። ሃሌሉያ። ተቐበል። ሃሌሉያ። ረሲቭ። ሃሌሉያ። ተቐበሎ። ቅድስንኡ ተቐበሎ። ሃሌሉያ። ንስኻትኩም ግና ካብ ኣምላኽ፣ ካብቲ ብክርስቶስ የሱስ፣ ክርስቶስ ንዓኻ ጥበብካ እዩ። ሃሌሉያ። ጥበብ ክመልኣካ እዩ። ሃሌሉያ። ቅድስናኻ እዩ። ሃሌሉያ። ቅድስና ክመልኣካ እዩ። ሃሌሉያ። ጽድቅኻ እዩ። ሃሌሉያ። ጽድቂ ክመልኣካ እዩ። ሃሌሉያ። ኣብ ሰማይ፣ ሃሌሉያ፣ ውሉድ ኣምላኽ ዘምስለካ መንነት፣ ሃሌሉያ፣ ውሉድ ኣምላኽ ምዃንካ ዘምስለካ መንነት ሒዝካ ኣብዚ ምድሪ ክትመላለስ። ሃሌሉያ። ተቐበል። ሃሌሉያ። ጽድቁ ተቐበል። ሃሌሉያ። ምድሓኑ ተቐበል። ሃሌሉያ። ተኸፊልዎ እዩ እቲ ዋጋ። ጥራይ ሕተቶ ንስኻ። ሃሌሉያ። ሕተቶ፣ ተኸፊልልካ እዩ። ሃሌሉያ። ብኸምኡ፣ ሃሌሉያ፣ ተዓዲግካ ኢኻ። ሃሌሉያ። ንኣምላኽ ብኽፉት ሰማይ ክተምልኾ፣ ሃሌሉያ፣ ሰማያትካ ዝኸፈተ መፍትሕካ ኢየሱስ ኣሎ። ሃሌሉያ። ንኣምላኽ ገጽ ንገጽ ክተምልኾ፣ ሃሌሉያ። ራባሳ ራባ ጋላንዳራ ማሳንዳ።